ዝኾነ ሃገር ኣብ ኣፍሪቃ ኣነ ንበይነይ ደሴት ኮይነ ከምዕብል እየ፣ ከምዚ ክገብር እየ ዝብል እንድሕር ኣሎ ኮይኑ የዋህነት ጥራይ እዩ። ከምኡ ዝበሃል ነገር የለን። ድሒሩ ዝተረድኦ ሰብኣይ ማለት እዩ። መወዳእታ ዝተረድኦ ኣብ 80ታት ክትበጽሕ ከለኻ ክርድእካ ተሎ። ሶማል ዘሎ ኩነታት፣ ኣብ ኢትዮጵያ ዘሎ ኩነታት፣ ኣብ ጅቡቲ ዘሎ፣ ኣብ የመን ዘሎ ኩነታት። ማዕበል ትበሃል ወዲ ኣብ ዩቱባት ትነጥፍ ደለኻ። ጽንፊ እንዲ ከይዱ ነይሩ ሚኪ እውን በቃ ተሳሒቱ ምንባር ይፈልጥ እንዲ ሕጂ ሕጂ እኳ። ናይ ኤርትራ ስዩም ተሸመ እዩ። ስዩም ተሸመ እዩ። ስዩም ተሸመ በልዎ። እዚ ጎያይ ተመሲሉ፣ ተማሃራይ ተመሲሉ ኣብ ቤት ትምህርቲ ናይ እዝኒ ነይሩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ናይ ሎማዓንቲ ቪድዮ ሓዱሽ ቪድዮ እየ ሒዘልኩም መፅእ ዘለኹ። ተመስገን። ክሳብ መወዳእታ መደብ ምሳይ ክትፀንሑን ኣብ መወዳእታ ድማ ኧረ ፎሎ በሉን። ታፕታፕ ግበሩ። ሳም ክንሕወስ ቪድዮ ክንሰርሕ። ሸረፈ ደው ክትብሉን ክከታተሉን ይዕድመኩም እየ። እሰይ። ናብ ናይ ሎማዓንቲ ፕሮግራም ክንሓልፍ ኢና እታ ወዲ። እስኪ ምቅር ዝበለ መልካም አዲስ ዓመት፣ እንኳን ለአዲሱ የምህረት ዓመት አደረሰን። አዲስ ዓመት ማለት እዩ። እሺ፣ ፈጣሪ ካብ ክፉእ ኩሉ ይሓልወና ኢሎም ነዛ ደርፊ እዚኣ እዮም ጋቢዞምን ማለት እዩ። እስኪ ፊላ ካብ ፊልሞን ስማዕ። እቲ ባህልና ምጥዓሙ ሃቦ ይመስገኖ በይነይ በልዕ በዓል ጸጋ ሰንጋ ነጋዴሙ ምኩ ተጋዲሞም ዘመድ ሓው ጎረቤት ብኽብሪ ዓዲሞም ብፍቕሪ ንብዕሎ ሓደ ልቢ ኮይኑ። ብቁጽሪ ደንጊኽኒ፣ መዓስ ከም ንራኸብ ጠፊኡኒ። እህንጠይ ኣለኹ ተረቢጸ፣ መልክዕኪ ንምርኣይ ተሃዊጸ። ኣየ፣ ዘቐጥቀጥ፣ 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 ዘቐጥቀጥ። እዋይ፣ ከምዚ ከዓ ተሓጓሲ ማለት እዩ። ስለዚ ኩሉ ኣብዚ ለምቀነ ዝተኸሰቱ ፍጻመታት እዮም ብሓጺሩ ትሪኦ ከለኹም። በዓል ኣውደ ዓመት ምስ ምእታው ተታሒዙ ብዙሓት ሰባት ሓሪዶም ከብልዑ፣ ንኻልኦት ሰባት ክድግሱ፣ ክምጽውቱ፣ በቢሎም ክጸድቁ፣ ጎረቤት ከባቢ ዘሎ ሰብ ከዓ ክዕድሙ፣ ሓቢሮም ክሕጎሱ፣ እዚ ሰናይ ትምኒት እዩ ማለት እዩ። ብኡ ኣቢሉ ከዓ ፈጣሪ ሓደ ሓደ ግዜ ኣይሃበና ንብሎ፣ ግን ከዓ ሞት ልሙድ ዝኾነሉ እዋን ሓደ ሓደ ግዜ ማለት እዩ። ከምኡ ዘጋጠመና ከምዚ ሌጀንድስ ዝበሃሉ ከም በዓል ዑስማን ዓብድረሒም ለምቀነ ማለት እዩ። እንታይ ዝበሃል ሕልፈተ ህይወት ዘጋጠመሉ እዩ። መንግስተ ሰማያት የውርሶ ኢና ንብል ማለት እዩ። ንሕና ብባህልና ከምኡ እዩ ከዓ እቲ ባህላ ክበሃል ዘለዎ ማለት እዩ። ንዑስማን ዓብድረሒም፣ ዑስማን ዓብድረሒም ካብ ኩለን ማለት እዩ ብጣዕሚ እያ ደስ ትብለኒ። እታ መደረቢ ዘላ ንዕባ ትብል ገለ ማለት ዳሕራይ ኣማኑኤል የማነ ሚክስ ገይሩ ዓይነት ነገር ዝኾነ ትውስኽ ኣቢሉ ዝሰርሓ ማለት እዩ። እንታይ ይብለና ኣሎ እስኪ ንቐጽል ናብዚ። ከይነገረትኒ፣ ክልተ ሰሙን ከይነገረትኒ እያ ተመሊሰ እዩ። እዚኦም ጥሉላት እዮም። እዚ ኣነ ሲምፕል ኣደ ናህና ስዩም ተሸመ በቃ። ናይ ኤርትራ ስዩም ተሸመ እዩ። ስዩም ተሸመ እዩ። ስዩም ተሸመ በልዎ። ስዩም ተሸመ። እሺ። ተረዲኹም? ስዩም ተሸመ እዩ። ማንም ሰብ እብለኩም ኣለኹ። ኣይትውክለና ንዑ ትውክለና ሓቁ እዩ። እልፊ ኣብዚ ደገ መድሃኒትኩም ዝረሳዕኹም፣ እልፊ መወለድኩም ዘይትፈልጡ ጠቕ ኣይትበሉ። ኪዱ ዳዕበኹም። እኛ ሃገር ኣለና፣ ንሕና ሃገር የብልካ ንዓኹም። ስለዚ ከምዚኦም ዓይነት ብዙሓት እዮም ዘለዉ። ንምንታይ ክስተኣትዩ፣ ንምንታይ ክስተኣትዩ ክብሉ ዝውዕሉ ሰባት ኣለዉ፣ ይሓሙ። ባዕሊ እዚ መጉራዕቲ እዚ ከዓ ካልእ ተልእኾ ተደይሃልዎም፣ እዚ ባይዘ ጽሉ እዩ። ኣነ ሰብ ተጸሊሉ። ሕሙማት እዮም እዚኦም። እንታይ ስለ ዝገበረ ድዩ ተጸሊሉ ማለት? እዚ መንእሰይ እዚ ካብኡ ማለት ደጋፊ ካብ ዝበሃሉ ሓደ ኣብ ቅድሚት ኮይኑ በቃ ዓገግ እንዳበለ ህይወቱ ዝሕልፍ ዝነበረ፣ ሕሉፍ ሓሊፉስ ንኻልኦት ሰባት እኳ ደኣ ዝጻረፍ ዝውዕል ዝነበረ እዩ ማለት እዩ። ማለት ጽንፊ እንዲ ከይዱ ነይሩ ሚኪ እውን በቃ ተሳሒቱ ምንባር ይፈልጥ እንዲ ሕጂ ሕጂ እኳ መወዳእታ ጫፍ ዝኸደ ሰብ እዩ ኮይኑ ነይሩ ማለት እዩ። ንህዝቢ ይጻረፍ፣ ነዴታት ይጻረፍ፣ ንብዙሕ ማለት እዩ። ኣዴኻ ከምዚ ናብ ዝብል ዝወረደ ብጣዕሚ ግን ዕቡድ እዩ፣ እቲ ዕቡድ እዩ ዝብል ንዕኡ እዩ ዝምልከቶ ማለት እዩ። ንማዕበል፣ ማዕበል እውን ካሊእ ዕቡድ እንድዩ። ለምቀነ ኣጋጢሞም ዘሎ ከምዚ እዩ። ሕምዝቕዝቕ እያ ኢላ በቃ። እንታይ እያ ትኸውን ዘላ? እንታይስ እንታይ ይበሃል ኣሎ እንተ ኢልኩምስ፣ ዋላ እቲ መስመርስ ንመን ክትጻረፍ ከም ዘለካ ንመን ከ? እስኪ ይቐጽል። ኣየ ኢሉ። እንዳበልካ ከለኻስ ኣብዚ ክጥቅዓካ ዶ? ማዕበል ትበሃል ወዲ ኣብ ዩቱባት ትነጥፍ ደለኻ። ያ፣ እዚ እኮ ኢኹም። ቆሻሻ ወዲ ቆሻሻ ክነግረካ። ንሚኪ ማንም ሰብ ቅንዕ ኢሉ ክሪኦ ኣይክእልን እዩ። ከማኻ ቆሻሻ ወራዳ ዓይነት ሰባት መሊኦም ኣለዉ ኣብዚ። ማዕበል ክነግረካ ኣብ ዩቱብ ከም ደይ ትሰርሕ ክገብረካ እዩ። በዚ ኤክስፓየር ክገብረካ እዩ። ብቃለይ እዚ ስምዓዮ ጽቡቅ ጌርካ። ኤክስፓየር። ክነግረኩም ኣሕዋት፣ ኣብ ምቅዋም ደለኹም ሰብ ኩኑና፣ ድምፂ ኩኑና። ንሕና ንብደል ኣለና የሕዋት፣ ሶሪ። እዚ ሲሪየስ ድኾነ ዘረባ እዩ ዝዛረበኩም ደለና። ንዓና ቅድም ንዓኹም ድምፂ ንኾነልኩም ነርና። ሕጂ ድማ ድምፂ ኩኑና ንስኹም። ንእሰር ኣለና። የሕዋትና ይእሰሩ ኣለዉ። ንምንታይ እዮም ደእሰሩ ደለዉ ኣይንፈልጥን። ሳክት ድዩ ሰብ ዝድግፍ ደሎ? ብደይ ሳክት ዲና ንሕና ተረዲኩም ኣሎ? ንክንእሰር ዲና ንድግፍ ደለና? ክብረት ንዘይብልና ዲና ንድግፍ ደለና? እዚ ክትሓስብ ኣለካ መንእሰይ ኣራዳ ልጅ። ስለዚ ህጅም ተኾነ ተረዲኩም ኣሎ? ሞኒካ እስር ቤት ኮይና ኮሎክዮ ትጽበየሉ፣ ወዲ ባሻይን ወዲ መኒ ገለመለ እዮም ድበሃሉ ድማ ኮፍ ኢሎም ኣብ ሶፋ ኮይኖም ኢንተርቪው ድገብሩሉ ምክንያት ሲ እንታይ እዩ ደሎ? ዘረባ ግን ኣነ ሚኪ ዝብሎ ዘሎ ርእሲ ፍትሒ ንደገፍቲ ኣብ ኣስመራ ከይዶም ይእሰሩ ኣለዉ። ኣታ ሓደ ሓደ ግዜ ዊርድ ይኾነኩም ዲ ሓቀይ ዶ? ማለት ንስኻትኩም ዋላ ክትሰምዑ ከለኹም ሳይተገልበጠኩም እንዲ መብዛሕትኹም። ዋታ እንታይ ደኣ ሱቕ ኢልኩም? ዝኾነ ባበሉና ኢሉ፣ ዝኾነ ነገር ባበሉ፣ ዋላ ኣብቲ ርእይቶ ባጽሓፉ። ደጋፊ ከይዱ ሲ ኣብቲ ዝድግፎ ዝነበረ ዓዲ ከይዱ ሲ ይእሰር ኣሎ እሞ ፍትሒ ንሃቦ። እቲ ፍትሒ ኸ ካብ መን እዩ ክመጽእ? ካብቲ ዝደገፎ መንግስቲ። ኣይ፣ ኢሉ በቃ፣ እስኪ በል ቀጽል፣ እስኪ፣ ክሰምዕ እኮ እንዳሰሓቅኩ እንዲ ኣነ ጨጨም እኮ እዩ መብዛሕትኡ ግዜስ። እንታይ መሕዘን እኮ እዩ እቲ መንእሰይ። እስኪ ቀጽል ወዲ ሓጂ። ተመዲቡ ሰብ ኣይፈልጦን እዩ። ተማሃራይ ከሎ እዩ ጀሚርዎ። ተማሃራይ ከሎ ኣብ ነፋሲት ጎያያይ ተመሲሉ ይጎይ ነይሩ። ስፖርቲ ዝፈትዋ ጉያ እያ ነይራ። እዚ ጎያያይ ተመሲሉ፣ ተማሃራይ ተመሲሉ ኣብ ቤት ትምህርቲ ናይ እዝኒ ነይሩ። ኣፈወርቂ ማለት እዩ። ኣፈወርቂ ናይ እዝኒ ሓንቲ ብሓንቲ ከም ቡዳ እዩ። ኣይገድፍን እዩ። ዳሕራይ ናብ ጊንዳዕ መፅዩ። ያ፣ ኣብ ነፋሲት ከምዛ ዝብለኩም ኩሎም ኣይፈልጡ። መዓስ እዮም ፈሊጦም? ኩሎም ኣብ ስደት ምስ መፀ እዩ። ኣብኡ ዝፈልጦ ሰብ ኣይነበረን። ሓንቲ ብሓንቲ እዩ ዝብለኩም ከም ቡዳ፣ ሓንቲ ብሓንቲ ቆብ ሰብ ኣጥፊእዋ እዩ። ኣፅኒትዋ ብለኩም ኣለኹ። ሽዑ ናብ ጊንዳዕ መፅዩ። ንጊንዳዕ ከማን ካብ ማርሞ ምስ ወዲ ዕምሬ ኣብ መጀመርታ ጃርዲን ስራሕ ጀሚሩ፣ ድሕሪኡ ካሮሳ፣ ድሕሪኡ ናብ ወዲ ዕምሬ ሖፂት ኣብ በረድን ዓረን፣ ኣብ ናይ ሖፂት ምስ ወዲ ዕምሬ ስራሕ ጀሚሩ። ኣብኡ ኮይኑ ከዓኒ ኩላ ሰብ እንታይ ገይርዋ? ኣይፈልጥን እዩ መን የፅንቶም ኣሎ። ምክንያቱ ኣይትግምቶን ኢኻ ነዚ። ነዚ ኣይትግምቶን ኢኻ። በቃ ሰብ ከም ቡዳ እናበልዐ፣ እናበልዐ ኣፅኒትዋ እዩ ሰብ እዚ። ድሕሪኡ ነፍዓበት ከዓ ተመዲቡ። ዓዲ ዘይከደ ሰብ እዚ የለን። እንድሕር ቁሩብ ክፍለጥ ተጀሚሩ ሪኦሞ ውስድ ኣቢሎም ኣብ ካልእ ዓዲ እዮም ዝምድብዎ ነይሮም። ክምደብ ከሎ ግን ረቂቅ ስልያ እዩ ነይሩ። ረቂቅ፣ ረቂቅ በቃ ሰራሕተኛ ኮይኑ እዩ ዝኣቱ። ኖርማል ስራሕ ይጅምር። ኣብ ዱካን ምሳኻ እንከሎስ፣ ኣብ ዱካንካ ግን ሰብ ዘይኮንካ ተሰርሕ ዘለኻ፣ ወሓጢኻ ኢኻ እትሃ ዘለኻ ማለት እዩ። እዚ ማለት እዩ። እዚ ዘየጽናታ ኮፍ ኢልካ ኣይሰምዕ። ኣነ እኮ ዝገርመኒ ማለት እዩ። ኣይትምልስ እንዲኻ ዝኾነ መልሲ። ዝኾነ መልሲ ኣይትምልስ እንዲኻ። ጎይታ ስለያ መን ኢኻ ሽምካ? ባባ ጃብር። ዝኾነ ነገር ባመልሰሉ የጸልመካ ድዩ ዘሎ? የጸልመኒ ዘሎ። ትዕግስቲ መሊኣ እያ። እስኪ ዘርእሰናይ። ደደልየ መሲልካ እትወኒ፣ እትወኒ ኢለ ረቢሸካ ነይረ። ሓንቲ ወይ ነታ ነፋሪት ሓንቲ ዘላትናስ ካልኣይቲ ክንገብረልና ጎፋውንድ ውፂና ኣለና፣ ንተሓጋገዝ። እዚ እዝንኻ ኣብዚኣትካ ድዩ ዝቕመጥ? እ? እዝንኻ ከምዚ ናህና ኣብዚ ድዩ ዝቕመጥ? እወ፣ እወ። ካብኡ ከይወርደካ ሓልዎ። ካብኡ ከይወርደካ ሓልዎ። ነፋሪት ክንገዝእ ተቃወምትና፣ ደገፍትና፣ ኣምቡላንስ ክንገዝእ ኢሎም ሰልዲ በሊዖሞ፣ ናይ ስንኩላን ዊልቸር ክንገዝእ ኢሎም ሰልዲ በሊዖሞስ፣ ንኤርትራ ህዝባዊት ነፋሪት ክገዝኡ ዋና ኣለዋ። ና፣ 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 ከምኡ ኢለ ኣይኮንኩን። እዝኒ ኣለካ ዶ የብልካን? እዝኒ የብለይን። እዝኒ የብልካን ኣብዚ ኣለኒ እባ እዎ ኢሉ። ደሓር ኣብዚ ድዩ ዝርከብ ኢሉ። ሰዎ ይብለለስ። ካብኡ ከይወርደካ እያ። ኣታ ናበይ ዝኾነ? እስኪ ቀጽል ንስኻ። ኢሳያስ ቀደም ምስ መለስ ዜናዊ ይደግም። እሺ፣ እንታይ ቃል መለስ ዜናዊ ይደግም? እስኪ ንስማዓዮ። ኣስምዐና እስኪ። ኤርትራ ብዘይ ኢትዮጵያ ክሓልፈላ፣ ኢትዮጵያውያን እውን ብዘይ ኤርትራ ክሓልፈላ እዩ። ዝኾነ ሃገር ኣብ ኣፍሪካ ኣነ ንበይነይ ደሴት ኮይነ ክምዕብል እየ፣ ከምዚ ክገብር እየ ዝብል እንድሕር ኣሎ ኮይኑ የዋህነት ጥራይ እዩ። ከምኡ ዝበሃል ነገር የለን። ኣብ ምምልላእ እዩ ሓይሊ መወዳእታ። ሓደ ሃገር ናቱ ፍሉይነት ክህልዎ ክእል፣ ናቱ መደባት፣ ናቱ ቀዳምነታት ሰሪዑ ክሰርሕ ይኽእል፣ ዘለዎ ጸጋታት ከጓሳጉስ ይኽእል። ኣብ መወዳእታ ግን ደንቢርካ ክትሪኦ ከለኻ እዩ እዚ ሓይሊ ዘብልን። ምስዚ ሕጂ ዘለናዮ ኩነታት ክንሪኦ እንድሕር ኮይና፣ ንሕና ኣብ ሱዳን ዘሎ ኩነታት፣ ኣብ ደቡብ ሱዳን ዘሎ ኩነታት፣ ኣብ ሶማል ዘሎ ኩነታት፣ ኣብ ኢትዮጵያ ዘሎ ኩነታት፣ ኣብ ጅቡቲ ዘሎ፣ ኣብ የመን ዘሎ ኩነታት ኣይምልከተናን። ንሕና ናይ በይንና መገዲ ኢና ሒዝና ንኸይድ ኢልካ ክትዛረብ ኣይትኽእልን ኢና። ስለዚ ሎሚ ዘይኮነ ቅድሚ 30 ዓመታት እውን ኢጋድ ይመስረት የብል ክበሃል ከሎ ነዝን ከምዝን ክሕግዘና ክእል እዩ። ኣብ ክንዲ በበይንና ጉያ ጉያ ንብል። ድሒሩ ዝተረድኦ ሰብኣይ ማለት እዩ። መወዳእታ ዝተረድኦ ኣብ 80ታት ክትበጽሕ ከለኻ ክርድአካ ተሎ፣ ናይ ምሸት እንጀራ ይሃብካ ዝበሃል እውን ከምዚ ዝበለ እዩ። ድሒሩ ዝርድኦ ኸ ናይ መን ኮይኑ እምበር ሕጂ ተረዲኡ። ቀደም ንበይኑ ከምዚ ሓለ ሓሊፈ፣ ሓለ ሓሊፈ ተዓጻጺናሲ ንሕና ዋላ ዓለም ትገብረልና ነገር ትበሃል የላን ገለገለ እንዳበለ ይዛረብ። መብዛሕትኡ ኢንተርቪውኻ ሰሚዐየን ነይረ ማለት እዩ። ብዙሓት ተኸታቲለየን እንድየ፣ ግን መብዛሕትአንስ ኩለን ከምኣ እየን። በቃ እንታይ እያ፣ መን እያ፣ መን ይሃንደሶ እዩ፣ መን ዝተዛረቦ እዩ፣ መን ዘውጻቶ እዩ፣ ከምዚ መን ኢልዎ? 10 ህፃናት ይሞቱ ኣለዉ ወይ ከዓ 1000 ህፃናት ይሞቱ ኣለዉ ብምኽንያት ውልደት፣ ኣብ ልደት ብዘጋጠመ ሕክምና ግድፈት ገለ ተተባሂሉስ መን እያ ከምኡ ኢላ ይብለካ። መን እያ ከምኡ ኢላ? እቲ ሕጊ መን የውፅኦ፣ እቲ ቁፅሪ መን ኣፅኒዕዎ እንዳበልካ ትቐትል ማለት እዩ። ግዜ ስግኣት ኣብ ዓብዪ ዓፅሚ ዘለዎ ጥንሲ ምስዳድ። እስኪ እንታይ እንታይ? ቻይና ዝኸደሉ ቀንዲ ምኽንያት ከምዚ ንዲፕሎማሲ ንምልማን ገለ ኣይኮነ፣ ኣፅዋር ንምምፃእ እዩ። ምክንያቱ ኣብይ እንታይ ዓጢቑ ኣሎ ይፈልጥ። ኣብ ኢትዮጵያ ዘለዉ ኣፅዋር ብምሉኦም ኢሳያስ ይፈልጦም። ስለዚ ኣብኡ ዘሎ ገንዘብ ናይ ፖታሽ ድዩ ናይ ገለ ድዩ ናይ ገለ ብርኪ ናብ ኣፅዋር ምቕያር እዩ ከይዱ። ምስ መራሕቲ ኣፍሪቃ ዝኸደሉ ቀንዲ ምኽንያት ናይ ውልቂ ዋኒን፣ ሓደ ካብቲ ዝኸደሉ ከዓ ኣፅዋር እዩ፣ ከድሕኖ ዝኽእል ኣፅዋር ካልእ የለን። ሕጂ ኣብይ፣ ኢሳያስ እቲ ምድላው ንኢትዮጵያ እዩ። ናይ ኣብይ ምድላው ከ ንመን እዩ? ሕጂ ብዙሕ ሰብ ኣብዚ ንግብፂ ንሶማል ይመስሎ እዩ። ግብፅን ኢትዮጵያን ኣይዋጋእን። ኢትዮጵያን ሶማልን ኣይዋጋእን። ሰልጠነ ሕጂ እውን እዚኣ ድሕሪ 4 ወርሒ ክንዛረበላ ኢና። ኣይዋጋእን እዩ። ናይ ኣብይ ስግኣት ኢሳያስ እዩ። በዚህ ሰዓት አንድ ያልተጠበቀ መረጃ ተሰምቷል። ዶክተር ደብረጽዮን ገብረ ሚካኤል እንደተናገሩት ከሆነ ህወሓት ከኢሳያስ አፈወርቂ መንግስት ከኤርትራ መንግስት ጋር በዱባይ ውይይት አድርጎ እንደነበር ይፋ አድርገዋል። ደብረጽዮን ጌታቸው እዩ ተዛሪቡ፣ ተራኺቡ ምስ ሻዕብያ ዝበሎ ጸገም የብሉን። ንሱ እዩ፣ ብሓቂ ንሱ እዩ። ግን ኣብ ዱባይ መጺኡ እዩ ተራኺብዎ። ኣብ ዱባይ መጺኡ፣ መጀመርያ ህወሓት ድያ ፈቒዳትሉ ኣይፈቐደትሉን ኣነ ርግጸኛ ኣይኮንኩን፣ ግን ህወሓት ዝፈቐደትሉ ኣይመስለንን። ኣነ ኣይመስለንን ኢለ ኣይኣምንን። ህወሓት እያ ፈቒዳትሉ ዝብል እምነት የብለይን። ኣብታ ናይ መጀመርያ ዝነበረ ብዙሓት ፍልፍላትና እውን ከም ዝገልጽዎ፣ መጀመርያ ኢንፎርማሊ እያ ነይራ እታ ርክብ። ምስ የማነ ገብረኣብ እዩ ተራኺቡ። ኣማኻሪ ፕሬዚደንት ኢሳያስ ኣፈወርቂ ምስ የማነ እዩ ተራኺቡ። ፍሉይ ዝበለ ንጋይም ነይሮም፣ ናይ ድሕንነት ኣባላት ነይሮም። ንጋይም ናይ ኤርትራዊ፣ መቸም ኤርትራዊ ጋይም ስለ ዘይፈልጥ የለን። ዓበይቲ ጌታቸው ዘሐጉሶ እንታይ እዩ ኢሎም ንጌታቸው ንምሕጓስ ኩሉ ነገር ገይሮምሉ እዮም ኣብ ዱባይ። ብፍሉይ ዓይነት ኣቀባብላ ኣብ ዱባይ ገይሮምሉ እዮም። እሺ፣ ስለዚ ሕጂ እቲ ሓቂ ብእግራ ክትወፅእ እያ። በዚኣ ተቐበርካያስ ሕጂ ሓቅስ እዚኣ ኣላ፣ እዚኣ እንድያ ሓቂ ኢልኩም ሕሰብዋ። በዚኣ ቀቢርካያስ በዚኣ ከምዚኣ ኢላ ትሸሉኽ እያ። ግን ንፅበያ ኢና ዘለና። እቲ ሓቂ ካብ መን ኮን ትመፅእ ትኸውን ኣቱም ሰባት? ሱቕ ኢልና ዶ በቃ ኣጨናኒቖም ገለ ካብዚ እንትን እንታይ ዝበሃል ተዝገብርኹምስ ኩላ ተባህለት እያ በለት እያ እንዲ ሓቀይ ዘላ ከምዚኣ ኢላ ወፅያ በቲ ኣቢሉ እያ ይወፅእ ገለ እያ እቲ ሓበሬታ ምሽ ረኺብኩማ ዘለኹም። ሕጂ ከዓ ፅንሒ ኢላ ንሶም እንዲዮ፣ ንሱ እንዲ ከሲስዎም ነይሩ፣ ንሶም ከዓ ሕጂ ተገልቢጦም ንሶም እዮም ተራኺቦም። ዝሮ ዝሮ ክልቲኦምስ ተራኺቦም። እቲ ሓቂ ሕጂ ካብ ክልቲኡ ከም ዝርደአኒ እንድሕር ኮይኑ ኣነ ከዓ ክነግረኩም ማለት እዩ። ማለት ክሮስ ቸክ ገይረ ኣለኹ። ቀፅል በል እሺ ሓራይ። ክደግሞ እየ። እሺ። ህዝቢ ትግራይ ዝግብኦ ሰላምን ልምዓትን እዩ። ከምቲ ዝፍለጥ ኣብ እዋን ኲናት ብዓሰርታት ኣሽሓት ዝቑጸራ ኣሓት ጉድኣት በጺሕወን እዩ። ነዘን ኣሓት ምሕጋዝ ናይ ኩላትና ጉዳይ ክኸውን ይግባእ። ኣብ ወጻእን ኣብ ዓድን ዝነብሩ ሓገዝ ዝገብሩ ወገናት ከም ዘለዉ ይፈልጥ እየ። በዚ ኣጋጣሚ ከመስግኖም ይፈቱ። ኣነ እውን ብሽልማት ዝረኸብክዎ 50,000 ዶላር፣ ዳርጋ 5.4 ሚልዮን ብር ዝግመት ገንዘብ፣ ኣሸንዳን ሓድሽ ዓመትን ምኽንያት ብምግባር፣ ነዘን ኣብ እዋን ኲናት ጉድኣት ዝበጽሐን ኣሓት ናይ ስራሕ ዕድል መፍጠሪ ክኸውን ከበርክቶ ምውሳነይ ክገልጽ እፈቱ። እዚ ናትካ ብጣዕሚ ጽቡቕን ብሱልን ስራሕ እዩ ኣያ ማለት እዩ። ኩሩዕ ብትምህርትኻ ኣቢልካ እውን ዓለም እንታይ ማለት ምዃኑ፣ ፍልጠት እንታይ ማለት ምዃኑ ክሳብ ክንደየናይ የብጽሕ ዝብል ኣምር ካብቶም ኣብ ቅድሚት ተሰሪዖም ዝርከቡ ሰባት ዘርኣኻና ማለት እዩ። ብጣዕሚ ክንኮርዐሉ ዝግበአና፣ ምኽንያቱ ትምህርቲ ቁም ነገር ወይ ከዓ ምዕባለ ክበሃል ተሎ ክሳብ ካልኦት ምምራሕ፣ ካልኦት ሰባት ክሳብ ዝኣምኑልካ ምግባር ማለት ስለ ዝኾነ፣ ኣሚኖምሉ ከዓ ብዙሓት ሰባት ማለት እዩ። ነዚ ብዙሕ ሓላፍነት ሂቦሞ፣ ብኡ መጠን ከዓ ኣድልዎ፣ ዓሌትነት፣ ዘርኣውነት እንተይፈለየ፣ እንተይ ዘይብሉ ብዙሕ ነገር ኣፈላላያት እንተይተጸበየ ማለት እዩ፣ ንዓለም ጽቡቕ ነገር ንኸበርክት ሙከራ ዝገብር ዘሎ ወይ ከዓ ዝገብር ዘሎ ብዙሓት ኣብ ዕድሚኡ ናቱ ማለት እዩ ኣለዉ ዝበሃሉ ኢቭን ሕማማት መጺኦም እውን ተረባሪቡ ኣብ ምሕካም ዝነጠፈ ኣቦ እዩ ማለት እዩ። ክብርን ሞሳን እዩ ዝግብኦ ከምዚ ዓይነት ሰብ። ብጣዕሚ ብጣዕሚ የኽብረልና፣ ዕድመን ጥዕና ኢና ንብለካ። ንኸማኻ ዝበለ ስታይ እሞ ክንብሎ ካሊእ። ብዝኾነ ናይ ሎማዓንቲ ክቡራትን ፍትዋትን ነዚ እዩ ዝመስል ነይሩ። እቲ ቪድዮ ዝረኣኹሞ እዩ ዝመስል። መብዛሕትኹም ሰባት ብዙሓት ሃነፅቲ ርእይቶታት ሂብኩምን እኳ እንተኾንኩም፣ ግን ካብዞም እትህቡኒ ሃነፅቲ ርእይቶታት መብዛሕትኦም ገለገሊኦም ፀርፊ፣ ገለገሊኦም ከዓ ውልቃዊ ርእይቶኹም እዮም ዝመስሉ። ኣታ ሽደን ጎበዝ ኢኻ እባ፣ ካብ ስቱድዮ ምስ ወፃእኻሲ ካብ ዱር ዝወፃ ኣንበሳ መሲልካ፣ ብዝኾነ ይመቸኻ ኢልኒ ነቢል። ነቢል ኣብሮ ብጣዕሚ ብጣዕሚ እየ ዘመስግን፣ የቐንየለይ ማለት እዩ። ነቢል ሳልሕ ሓወይ ማለት እዩ። ርሑስ ሓዱሽ ዓመት ትብለጽ ቤላ፣ ዌልካም ዌልካም ኤጌን ትብለጽ ሓፍተይ። ብጣዕሚ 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 ጠፊእኺ ነርኪ። ብሰላም ድዩ ናይ ደሓን ድዩ? እንኳዕ ደሓን መጻኺ ንኹላህና ማለት እዩ። ርሑስ ሓዱሽ ዓመት ይግበረልና ኢለ እየ ሕጂ እውን ዝደጋግሞ። 16ን 13 ዘ ቤስት ደመቀ ግርማይ ኣብኣ በፂሕካ ማለት ድዩ? ኣብኣ ተበፂሕካ በቃ ሽልማት ኣላ ማለት እዩ። ድሕረ ደጊም ህዝቢ ዓዲግራት ካብቶም ፀርፍዎ ዘለዉ ምሁራት ኢና በሃልቲ ንላዕሊ ዓቃልን መስተውዓልን በሊሕን ምዃኑ ዓለም ብዓለማ ስለ ትፈልጦ በቲ ናይዞም ድሁላት ፀርፊ ንቕድሚት ኣብ እምበር ንድሕሪት ኣይምለስን እዩ። ንምንታይ ህዝቢ ዓዲግራት ነቒሑ እዩ ዘምስል እሞ ፀላእቱ እንኳዕ ፈለጠ። ከምዚ ኢልካ ዝተዛረብካ ደመቀ ግርማይ ሓወይ ብጣዕሚ ብጣዕሚ ብንቕሓት ምክትታል ዝግበአና ማለት እዩ። ነንባዕልትና ሲ ክንፀራረፍ ዘይብልና እዩ። ብዙሓት ግን ኣብ ከምዚ ዓይነት ማለት እዩ ከምዚ ዋላ ኢሉ ኢልካ ሲ ክትዛረብ የብልካን። ኣነ እኮ ተረዲኤ እኮ እየ። ሾርት ሜሞሪ ኢሉ ዝተዛረበ ኮኒ ኢሉ ነይሩ ኢሉ እዩ ተዛሪብዎ። ግን ዋላ ከምኡ ኢሉ እንተተዛረቦ እቲ ቃል ንሱ ኦሬዲ ክጥቀመሉ ዘይብሉ ቃል እዩ። ምክንያቱ ንሕና ንሓስብ በተሓሳስባና ፅቡቕ ሓሳብ፣ ፅቡቕ ቁም ነገር ማለት ሓዱሽ ምዕባለን ልምዓትን ለውጥን ንደሊ ማሕበረሰብ ምዃንና ዘይኣመነሉ ሲ ንምንታይ ከምዚ ዓይነት ቃል ተጠቒሙ ካብ ዝብል እየ ተበጊሰ ኣነ። ትኽክል ኢኻ። ንህዝቢ ዝፃረፍ ሰብ ብዙሕ ርሕቐት ዝጓዓዝ እዩ ኢለ ኣነ ኣይግምትን እየ ብወገነይ ማለት እዩ። ምክንያቱ ህዝቢ ህዝቢ እዩ። ህዝቢ ዓይኒ ዓራት እዩ። ህዝቢ ኣዶ ኮይኑ ወይ ኣቦ ኮይኑ ለውጢ ንዘምፁ ዝወልድን ንባዕሉ ከዓ ኣብ ለውጢ ዝሳተፍን ዘምፅእን እዩ ማለት እዩ። ስለዚ ምስ ህዝቢ ብዙሕ ነገር ኣየድልን። ኩሉ እንተተኻኢሉ ማለት እዩ ሕውነትና ከምዚ ክነስፍሖ ኣለና። ብዙሓት ሰባት ግን ነናይ ባዕሎም ርእይቶታት ክህቡ ግድን ስለ ዝኾነ እዩ። ልዋም ቅነ ክኾነልኩም እየ ዝምነ። ዳሕና ቀንዮታ ፀፅብቑ የስምዓና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።